ንጉሰ ነገስት ሃፀይ ዮሐንስ ኣብ ከባቢ መተማ ኣጥቃ ገለባት ንድርቢ ሸጥቂ ዕምዓወት ምስ ተመዝገቡ ሓደ መጋቢት 1881 ዓመተ ምህረት ንግሆ ብከቢድ ቆሲሎም ብፅባሒቱ ብመስዋእቲ ተፈልዮም። ንመስዋእቲ ሃፀይ ዮሐንስ ዝፈልጥን ንዓመታት ተደጋጋሚ ፈተነታት መጥቃዕቲ እናገበረ ግን ድማ ብሰራዊትን መራሕቲ ትግራይ እናተፀፍዐ ዝምለስ ዝነበረ ወራር ሓይሊ ጣልያን ምችው ኩነታት ረኸበ። ስለዝኾነ እውን ብጀነራል ባዳሴራ ዝምራሕ ሰራዊት ጣልያን ነቲ ኣጋጣሚ ተጠቒሙ ንቅድሚት ገስጊሱ ከተማታት ኣስመራን ከረን ድሕሪ መሓዝ ብተወሳኺ ኣውራጃታት ሓማስየን ሰራየን ኣኮሎግዛይን ብትሕቲ ቅፅፅር ገይሩ መረብ በለሳን ሙናን ኣብ ዝተባሃሉ መስመራት ደቡ ዘርግሐ። እዞም ወሰናትን መስመራትን ንብዙሕ እዋናት ምስ ኢትዮጵያን ዝነበረ ምጉት መሰረታዊ ኮይኖም ፀኒሖም እዮም። መስዋእቲ ሃፀይ ዮሐንስ ዝሰምዑ ሃፀይ ምኒሊክ ግዜ ከይወሰዱ 4 መያዝያ 1881 ዓመተ ምህረት ንጉሰ ነገስቲ ኢትዮጵያ እየ ኢሎም ዘውዲ ደፊኦም። መስዋእቲ ሃፀይ ዮሐንስ ከምቹ ኣጋጣሚ ብምርኣይ ምስ ፈታዊኦም መንግስቲ ጣልያን ድማ ዝርርብ ጀመሩ። ሃፀይ ምኒሊክ ዝተኣማመኑሉ ጣልያናዊ ካውንት ኣንቶኔሊ ይበሃል ነይሩ። እቲ ልዑል ትምኒት ዝነበሮ ጣልያናዊ ኣብ ኣደባባይ ሃፀይ ምኒሊክ ንብዙሕ ዓመታት ዝፀንሐ ሰብ ብምዃኑ ምሕዝነት መንግስቲ ምኒሊክ ረኺበ እየ ኢሉ ዝኣምንን ዝኮርዕን ሰብ እዩ ነይሩ። ሃፀይ ምኒሊክ ካብ መንግስቲ ጣልያን ኣፅዋርን ጥያየትን ክረኽቡ ፈላማይ ዝርርብን ውዕል ዘምፀአ ኣንቶኔሊ ብምዃኑ በዚ ምኽንያት እውን ሃፀይ ዮሐንስ ንምምካትን ኢትዮጵያ ንምክፋልን ሓገዞም። በዚ ፃዕሪ እውን መንግስቲ ምኒሊክን ጣልያንን ልባዊ ምሕዝነት ክምስርቱ ፀዓረ። 1881 ዓመተ ምህረት ኣብ መንጎ መንግስቲ ጣልያንን መራሕቲ ትግራይን ዘይምቅዳው እንትፍጠር ራእሲ መንገሻን ራእሲ ኣሉላን ብኣንፈት ሰሜን ምስ ዝመፀ ሰራዊት ጣልያንን ብኣንፈት ደቡብ ካብ ዝመፀ ወራር ሓይሊ ሃፀይ ምኒሊክ ትግራይ ንምድሓን ብክልቲኡ ኣንፈት ይከላኸሉ ነበሩ። ድሌት ኣንቶኔሊ ድማ ሰራዊት ጣልያንን ምኒሊክን ተሓባቢሮም ትግራይ ንከጥቅዑ ልዑል ድሌት ዝነበረ እዩ። ብመሰረዚ ምኒሊክን ኣንቶኔሊን ናብ ሓደ ስምምዕ በፅሑ። እቲ ስምምዕ ብኣንቶኔሊ ዝረቐቐ ኮይኑ ትሕዝትኡ ሃፀይ ምኒሊክ ንጉሰ ነገስቲ ኢትዮጵያ ኢሉ ይጠቅስ እሞ ኣብ መንጎ ጣልያንን ምኒሊክን ዘላቕነት ዝህልዎ ሰላምን ምሕዝነትን ይምስረት። ኣብ ዓንቂ 3 ድማ ወሰን ኢትዮጵያ ጣልያንን መስመር ዝለዓለ ጎ ክኸውን ራፋይሌ ካብ ዝተባሃለ ቦታ ተላዒሉ ሓላይ ሰገነይትን ኣስመራን ዝተባሃሉ መንደራት ኣብ ግዛኣት ጣልያን ክኾኑ ቦጎስ ኣብ ዝተባሃለ ኣውራጃ ድማ ዓዲ ነፋስን ዓዲ ዮሃንስን ካብ ዝተባሃሉ ቦታታት ናብ ወሰን ክልል ጣልያን እትዮም ዓዲ ዮሃንስ ካብ ዝተባሃለ ቦታት ሒዙ ኣብ ምብራቕን ምዕራብን ቀጥታዊ መስመር ዶብ ኢትዮጵያን ጣልያን ክኸውን ተሰማምዑ። እምበኣር እቲ ኣካል ኢትዮጵያ ዝነበረት ኤርትራ ብከምቲ ዝተገለጸ ምኒሊክ ኣንቶኔሊን ብዝፈጸሞ ስምምዕ ዓንቀጽ 3 እያ ናብ ኢጣልያን ኣትያ። ኣብ ዓንቀጽ 17 ዝተገበረ ስምምዕ ድማ ንጉሰ ነገስቲ ኢትዮጵያ ምስ ካልኦት መንግስትታት ዝገብሮ ዝኾነ ርክብ ብንጉስ ጣልያን ኣቢሉ ክፍጸም ተሰማሚዖም ይብል። እዚ ከም ዘለዎ ኮይኑ ተወሳኺ ስምምዕነት 21 መስከረም 1882 ዓ ም ተፈራረሙ። እቲ ውዕል ብምፍራሙ ሃፀይ ምኒሊክ 4 ሚልዮን ፍራንክ ወይ ድማ 150,000 ፓውንድ ካብ ባንክ ጣልያን ብውሕስና መንግስቲ ጣልያን ክልቅሑ ተፈቐደ። ነቲ ልቓሒ ዝኽፈል ወለድ 500,000 ኮይኑ ምናልባሽ እቲ ወለድ ብግዜኡ ምኽፋል እንተኣብይዎም ኣብ ሃረር ክፍለ ሃገር ዝርከብ ጉምሩክ ንጣልያን ክወሃብን ዝርከብ ኣታው እናተቐበሉ ክኸፍሉ ስምምዕነት ተገበረ። እቲ ልቓሕ ኣብ ኢትዮጵያ ልዑል ታሪክ ከለዎ። በቲ ስምምዕነት 2 ሚልዮን ሊሬ ናብ ብር ተለዊጡ ክኽፈልን ዝተረፈ 2 ሚልዮን ሊሬ ድማ ኣብ ባንክ ጣልያን ተቐሚጡ ሃፀይ ምኒሊክ ካብ ሃገራት ኣውሮፓን ዝዕድግዎም ኣቑሑት ክኽፈል ተተሊሙ ነበረ። ሽዑ 1 ጥቅምቲ 1882 ዓ ም መንግስቲ ጣልያን ንመንግስታት ኣውሮፓ ግዛኣት ኢትዮጵያ ብሞግዚት ጣልያን ትመሓደር ምዃና ብዕሊ ኣፍለጠ። ሃፀይ ምኒሊክ ዝፈጸሞ ተግባር ክሕደት ቅድሚኦም ዝነበሩ መራሕቲ ኢትዮጵያ ዘይፈጸምዎ እንትኾን ብፍላይ ሃፀይ ዮሐንስ ንወራድ ጣልያን ብዝግባእ እናመከቱ ዝጸንሑ ኮይኖም ድሕሪ መስዋእቶም ግና ብሰንኪ ምኒሊክ ዝፈጸምዎ ክሕደትን ላዕላውነት ሃገር ሕሊፉ ዝሃበ ስምምዕነትን ኩናት ዓድዋ ክልዓል ምኽንያት ኮይኑ እዩ። ናብቲ ናይ ሕዚ ጉጅለ ፋሽትን ትንምለስ ድማ ታሪካውን ሕገ መንግስታውን ግዝኣት ትግራይ ንወረርቲ ዕስዋት ሰራዊት ውልቀ መላኽ መንግስቲ ኢሳያስን ገበድቲ ሓይሊ ኣምሓራን ኣሕሊፎ ብልዕሊ ምሃቡ ኢሳያስ ኣፈወርቂ ሞግዚት ኢትዮጵያ ኮይኑ ኣብ ላዕላውነት ኢትዮጵያ ከም ድላይ ክገብር ምፍቃዱ ምስቲ ሃፀይ ምኒሊክ ካብ ውዕሊ ዓንቀጽ 3 ዓንቀጽ 17 ውዕሊ ውጫልን ዝተፈጸመ ክሕደት የመሳስሎ።